ማእከላይ ባይቶ ሃገራዊ ማሕበር ደቂ ኣንስትዮ ኤርትራ ራብዓይ ምዱብ ኣኼባኡ ብ21-22 ተሓሳስ ኣብ ከተማ ድባርዋ ኣቃኒዑም ኣብ መኽፈቲ ኣኼባ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረአብ ንህሉ ኩነታት ሃገርን እዋናዊ ብድሆታትን ዝምልከት ሰፊሕ መብርሂ ድሕሪ ምሃብ بهزبن منجستن سلاسل زلو كتباهم بوليتيكاون عمامات بعد معنت نمتكبر إيرترا عندك أنستيو ترى أبركتأنن كعززا الزخاخيرهم بجنافر هماده أب شدش تزواتات جنافر محبر زواتات أوروبان أمريكان جنافر مأكلاي بيت صحفتن جنفر زواساوان لعلو تكالات تمرتن أبز غربت أبصابات دحرز تخايد زته بريزيدنت محبر ويزارة تخاء تسفى ميكائيل أبز سمعته مدرم أب كل تشحن 10 شعاتن معوات لمعاته ومدبات محبحب هجراوي كبرتاتن من إذان من إسياتن كابتب العلا تكروز سر حل مخانو جليسام رابعي مدب أخيبا مأكلاي بايتو هماده تصادفو دك أنستيو أب كتباو لمعات موقاد قوداتن دحوراتن لمدتات مرقات عبيت دك أنستيو بمويان تمرتن زبل إمامتات بمغرب مدب سرحن باجتن كل تشحن 10 شعاتن أصدقهم أب زوبا مأكل نص زوبا جزاباندا بأستات 10 مليون نقفاز تهنس مأكل مزنقع ما يجحجح ب24 تحساس تمرقهم أما حدار زوبا مأكل ميجر جنرال رمضان عثمان أولياي نت بروجكت مريقو دحر مخفاتن فولي أبركتون زقبرو دحر مشلامن أبز اسمعو مدرم بستفعل عليك كابيتات نزركب كفوت بوتاتات بحملاي بمشفان نبرتي نعرفت جزيئهم زحلفلو مزناقعي مأكلات نمدوكوان تعرتات كايد كم زلو بمقلات ازي بتبقسم محدار نص زوبا جزابان داز تهانس مأكل نمعبال كسرح مخانو قليسم اتي ابلع لشمون تشحت 4 متر استدكونن باقرابن عمباباتاتن زقتن كمون كافتريان كالي مسارتاو تحت غرصن زتقالل مزناقعي كساب 30 صمد مرعو ناي منقاد عقم خمزلو اما حدار نوزوبا غزاباندا اتو فصم هايله حبيروم ازلومي اتي ماكل تركيون لزلو بوتا اقدمو مكب غحف بمخان ازيو غعزي منبارو وكيل ايرينا حبيروم ጨንፈር አገልግሎት ፖስታ ዞባ አንሰባ ክህቦን ጽንሐ አገልግሎታት ብጽፈትን ስሉጥነትን ንምዕባሉ ይሰርሕ ከም ዘሎ ገሊጹም ሓላፍት ጨንፈር አቶ ተወልደ ገብረስላሰን ኤሪና ብዝሃበው ሓበሬታ ኣብ ኤርትራ ኣስታት 100 ዓመት ኣቁጽር ዘሎ አገልግሎት ፖስታ ብውሕስነቱን ኣሰራርሑን በተደጋጋሚ በዓለም ደረጃ ከም ተሸለመ ብምጥቃስ ኣብ 2017 ብዝበለጸ ንምዕባሉ ይሰርሕ ከም ዘሎ አብሪሁም ኣብቲ ዞባ መልኣኽን ምዕዳልን ካብ ውሽጥን ወፃን ዝመጹ ደብዳቤታትን ጥቕላላትን ኣገልግሎት ሓዋላ ከምኡውን ምክራይ ሳንዱቕ ፖስታ ዘጠቓልል ንጥፈታት ከም ዝካየድ ዝሓበረ ኣቶ ተወልደ ዝጸፈፈ ኣገልግሎት ንምሃብ ዘድሊ ምድለዋት ተገይሩ ከም ዘሎ ኣነጺሩም ኣብ ዞባ አንሰባ ኣብ ከረን ሓመልማሎን ሓጋዝን ኣቤተ ጽሕፈትን ኣገልግሎት ፖስታን ክህሉን ከሎም ኣብ ዒላ በርዕድን ዓተከሌዛንን ከዓ ወከልቲ ከም ዘለው ይፍለጥ ህዝቢን ዝዘባዓተ ከሌዛን ከም ዝመርሖ መደባት ልምዓት ንምድንፋዕ ከም ዝሰርሕ ንዝተሰላሰለ መደባት ልምዓት ንምግምጋም ኣብ ዝተኻየደ ኣኼባ ገሊጹም ኣብ 21 ተሓሳስ ኣብ ሓውሲ ከተማ ዓተ ከሌዛን ዝተኻየደ ገምጋም ኣመሓዳርትን ዞባ አቶ ሰሎሞን ሃይለም ኣብትን ዞባ ካብ መዋለ ህፃናት ክሳብ ካልኣይ ደረጃ ዝተዘርግሓ 23 ትካላት ትምህርቲ ኣገልግሎት ይህባ ከም ዘለዋ በዚ ድማ መስርሕ ምምሃርን ምስትምሃርን ዘሰክፍ ተርእዮ ከም ዘየለ አብሪሁም ኣብ ጥዕናዊ መዳይ ኮማው ሆስፒታል ሓውሲ ከተማ ዓተ ከሌዛንን ዝምስገን ኣገልግሎት ይህባ እኳ እንተለዋ ኣብ ምብራቃውን ምዕራባውን ሸነኻት ትንኡስ ዞባ ዝርከብ ምምሕዳራት ከባቢ ራሕቂ ስለ ዘለወን ኣገልግሎት ጥዕና ንኽረኽባ ጸገማት ከም ዘለወን ሓቢሩም ከም ዝመርሖ መደባት ልምዓት ብዝምልከት ድማ ኣቶ ሰሎሞን ልዕሊ 33 ኪሎ ሜትር ጽርግያታት ብወፈራታት ከም ተጸገነ ነበርቲ ዋራን ደቅ ገብሩን ጉልበቶምን ገንዘቦም ብምውሃድ ናብ ዓዶም ዘእቱ ሓድሽ ጽርግያ ከም ዝጸረጉ ተሪፎም ዘሎ ቢንቶታት ናይ ምስራሕ መደብ ድማ ኣብ ቀረባ መጻኢ ክትግበር ምዃኑ አብሪሁም ተሳተፍቲ ብዋጋኖም ጥዕና ዜጋታት ንምርጋጽ ኣብ ገለ ከባቢታት ተጀሚሩ ዘሎ ሓበራዊ ወለንታዊ መርመራ ኣብ ኩሎም ምምሕዳራት ከባቢ ክካየድ ኣብ ምምሕዳራት ከባቢ በገሳን መዓልድን ዝርአ ዘሎ ዘይውሕስን ዘይሕጋውን ባህላዊ ዕደና ምቁጻር ክግበረሉ ሕጽረት ቀረብ ማይ ሓውሲ ከተማ ዓተ ከሌዛን ቁልጡፍ ፍታሕ ክናደየሉ ዝብሉን ካልኦትን ርእይቶታት ኣቕሪቦም ተምሃሮ ካልኣይ ደረጃ ቁርደት ኣብ ልግሲ ደም ዝጸንሐ ንቕሓት ንምብራኽ ዝሰላሰል ጎስጓሳት ንምዕዋት መሪሕ ኮይኖም ከም ዝሰርሑ ገሊጾም
ንሳቶም ነዚ ዝገለጹ ብዝትካ ደም ዘይትካ ህይወት ንምድሓን ብወለንቶም ደም ኣብ ዝለገስሉ እዋን እዩ ኣብ ዞባ ባርካ ሓላፊ ኣሃዱ ሕክምናዊ ኣገልግሎት ኣቶ ገርግሽ በየነ ኣብ ዝሃቦ ኣስተምህሮ ዝተለገሰ ደም ብቕልጡፍ ከም ዝትካ ብምሕባር እቶም ተምሃሮ ንዝወሰደዎ ተበግሶ ሞጊሱ ኣቦ ወንበር ሃገራዊ ማሕበር ወለንታውያን ለገስቲ ደም ጨንፈር ዞባ ባርካ ኣቶ ገረ መስቀል እምባየ ድማ እቲ ማሕበር ብሰንኪ ስእነት ደም እትሓልፍ ህይወት ከይትህሉ ቀጻል ጎስጓስ ብምክያድ ቁጽሪ ለገስቲ ደም ንምዕባይ ይነጥፍ ከም ዘሎ ጠቂሱ ሃገራውያን ማሕበራት ምምሕዳራትን ካልኦት መሻርክትን ዕላማ ማሕበር ንምዕዋት ክትሓባበሩ ተማሕጺኑ ሃገራዊ ማሕበር ወለንታውያን ለገስቲ ደም ጨንፈር ዞባ ባርካ ኣብ ወርሒ መጋቢት 2015 ዝቆመ እዩ